ደሓን እንታይ ንግበራ እዚኣ ቦሽ ንዕላ ደሓን ማለተይ ሲ ከምኡ ትሓይሽ ምሽ? ያ እሺ እሺ ያ ክስታይ ኮይና ዳፋ ኮይና ተረዳ። ሃንደበት ኮይና። ሕጂ ስጉፍ ሲ ኣነ ንባዕለይ ከማን ብራዘር ሕጂ ምቸለካ ወላ ምደወለለይ ዶ ተርዳን ገለን በለን ተርዳን ወላ ሓንቲ በለንን ከዓ ተርዳን ንሱ ተርዳን ንሱ ንህዝቢ ኢሉ እንዲ ዝቃለስ ዘሎ መስለኒ። ህዝቢ ከመይ ገሩ ይጥዕሞ ንፕሬዚደንት ኣነ ንፕሬዚደንት ያ ክሳይ ንሃገር ነታ ሃገር ከመይ ገራ ፅቡቅ ትኸውን እዩ ምሽ? ረገን ወደይ እንታይ ድመስለካ ንሕና ንቃለስ ኣለና ኒና ከም ትሪኦ ዘለኻ እዩ። እወ ንስኹም ንፕሬዚደንት ዲኹም ትቃለሱ? ደሓን ሕጂ ንፕሬዚደንት ኢሉ ዝቃለስ ሰብ የለ። መጀመርያ እንታይ ኢኻ ትገብር? ኣብ ኤርትራ ሓደ ኣረሜን ዝኾነ ስርዓት ኣሎ፣ ፀረ ፍጡራን ፀረ ደቂ ሰባት ተረዲካ ኣሎ። እዚ ኩሉ ትሪኦ ዘለካ ስደተኛ ኣብ ስደት ተበቲኑ ዘሎ ኤርትራዊ ካብ ዓዲ ዘውፅኦ እዚ ኣብ ኤርትራ ዘሎ ጉጅለ እዩ፣ ናይ ኢሳያስ እዩ። ሕጂ እዚኦም ስሮ መሰረቶም ክእሎ ኣለዎም። ረዲኣትካ ኣላ ሬጋ? ፀላት ህዝቢ ኤርትራ እዮም። ድሕሪ እዚ ንኸዶ ከይዲ ጉዳይ ናይ ህዝቢ እንዲ እቲ from the people by the people to the people እያ ከምታ ትፈልጣ እያ ተኸይዲ ማለት እዩ። ካብ ህዝቢ ናብ ህዝቢ ብህዝቢ። ህዝብና ድሕሪ ነዚ ዝኸድናዮ ከይዲ ተዓዊትና እዚ ህዝቢ እዚ ኩሉ ከምቲ ትብሎ ንዓዱ ተመሊስናዮ ኣብቲ ምርጫ ምቕራብ ዘይተርፍ እዩ። ድሕሪ ዓቕሚ ተረኺቡ ማለት እዩ። ኣሃ እዚ ኣሃ። እቲ ህዝቢ እንድሕር ደኣ ዓዲ ክትመርሕዋ ትኽእሉ ኢኹም፣ ቆፅሊ ሚርናልኩም ኣለና ኢልና እንታይ ኢና እሞ ክንገብር? ግድን እዩ። ብወታደራዊ ድያ ከምዛ ናይ በርኪና ፋሶ ኢብራሂም ትራውረ ዝመርሓ ዘሎ ዓዲ ዋላ ብሲቪል ድያ ገለስ ናብ ህዝቢ እዚ ኢና ንገድፎ እዩ እቲ እንታይ ኢኻ ትብሎ? እቲ ምርጫ ማለት። እቲ ምርጫ። እዚኣ ኸ ፅብቕቲ። ኣነ ዳ እሞ ኣነ እኮ ንስኹም ሕጂ ብምንታይ ትእልዩ ሕጂ ነቲ ስርዓት ደለኹም? ብኸመይ? ኣቤት ኣቤት። ብኸመይ ነቲ ስርዓት ብኸመይ ክትእልይዎ ንስኹም? እቲ ኣመፃፅኣ ፅቡቕ። በቃ እዚ ስርዓት እዚ ብብረት እዩ መፂኡ፣ ብብረት ጥራይ ክእለ ኣሎ። ዋዕ። እወ ብብረት እዩ፣ እዚ ፋክት እዩ ዘለካ ዘለኹ ሕጂ ሬገን ወደይ። ብብረት በቃ ብብረት ብረት። ምክንያቱ እንታይ ምስለካ? እሞ እዚ ዳ ፀገም ዲ ከጋጥመና እቲ ገንዘብን እቲ ውዕላት ገለመለን ዝገበሮ ንብረት እዋ ተናሚ ኣብ ክንደይ ድሓር ግን ኣብ ሽግር እኳ ንኣቱ ኣብኣ እንኮለና ግን ብህዝቢ ከምዛ መሪፁ ንዘሎ ብከምዚኣ ትሓይሽ።